እዚ ታሪክ እዚ ልክ ከምቶም ኣብ ፊልምታት እንሪኦም ናይ ምምላእ ታሪካት ብውዲት ብጥልመት ብተስፋን ብፍርሕን ዝተመልአ እዩ። እታ ናይ መወዳእታ ስርሒት ድምፂ ናጽነት ካብ ዳንሞራ ኣብቲ ሰሜናዊ ጫፍ ክፍለ ግሓድ ኒውዮርክ ምስ ደቡብ ካናዳ ዘዳው ቦታ ክሊንተን ኮሬክሽናል ፋሲሊቲ ዝተባህለ ግዙፍ ቤት መኣሰርቲ ይርከብ። እቲ መንደቑ ካብ ዝሕነፅ 170 ዓመታት ሓሊፍዎሎም። እቶም ነበርቲ እቲ ከባቢ ሊትል ሳይቤርያ ይብልዎ፣ ማለት ንእሽተይ ሳይቤርያ። ምክንያቱ እቲ ቁሪ ንኣዕፀምቲ ዝሰብር ስለ ዝኾነ። ካብዚ ቤት መኣሰርቲ እዚ ሓዲሙ ዝወፀ ሰብ ታሪክ የለን ክሳብ ታሰነ 2015 ዝመፅ ኣትሌቲ። እቶም ክልተ ሃደምቲ ወይ ኣምለእቲ ሪቻርድ ማት ዝተባህለ ሰብኣይ ነበረ። ማት ወዲ 48 ዓመት ኮይኑ ዓይኑ ከም ጨካን ድሙ ዝኾነ ሰብ ናይ ምጥባር ተውህቦ ዝነበረ ቀታሊ እዩ። ኣብ ጥቑ ድማ እቲ ንኡስ ዝኾነ ዴቪድ ስዌት ነበረ። ስዌት ብቴክኒካዊ ነገራት ስሉጥን ኣቃልኒ። እዞም ክልተ ሰባት ኣብ ሓደ ክንፊ ቤት መኣሰርቲ ብምዕራፎም ሓደ ዓብይ ውዲት ክእልሙ ዕድል ረኸቡ። እቲ ስርሒ ዝጀመረ ብሓይሊ ዘይኮነስ ብስነ ኣእምራዊ ፀወታ እዩ። ሪቻርድ ማት ንሓንቲ ኣብቲ ቤት መኣሰርቲ ስፌት እትምሕር ጆይስ ሚሸል እትበሃል ሰበይቲ ክጥብራ ጀመረ። ምስጋና ናብዝሐ ብፍቕራዊ ቃላት እናታለለ ልባ ሰረዓም። ጆይስ ቲሊ ተባሂላ እትፅዋዕ ኣብቲ ቤት መኣሰርቲ ሰልኪዋ ዝነበረት ሰበይቲ እያ። ማት ነቲ ናይ ምጥባር ክእለቱ ተጠቂሙ ካብዚ ምስ ወፃእና ናብ ሜክሲኮ ክንሓድም ኢና ብምባል ተስፋ ሓባም። ንሳ ድማ ብፍቕሪ ኣዊራ ናይ ሓፂን መቁረፂ ማሽናትን መሳርሕታትን ክተምፅኣሎም ተሰማምዐት። ነቲ መሳርሕታት ኣብ ውሽጢ ሃምበርገር ስጋ ሓቢኣ ብምእታው ንሓደ ጂን ፓልመር ዝተባህለ ሓላዊ ብዘይፍለጥ ንክሕቦም ገበረቱ። እቲ ናይ ለይቲ ስርሒት ንኣዋርሕ ዝኣክል ብላዕቲ ቤት መኣሰርቲ ደቂሱ ከሎ ስዌት ስርሑ ይሰርሕ ነበረ። ነቲ ኣብ ድሕሪ ክፍሉ ዝነበረ ናይ ሓፂን መንደቕ ብምቁራፅ ናብቲ ጸልማት ዝመልኦ ናይ ትቦታት ክፍሊ ይወርድ። ኣብኡ ኮይኑ ነቲ ኣዝዩ ረጊድ ናይ ሓፂን ትቦታት ብኢዱ እናሓኸኸ ክቆርፅ ይሓድር። ክጨንቀኒ ከሎ ነቲ ሓፂን ድምፂ ንከይስማዕ በጨርቂ እሽፍኖ ክብል ስዌት ፀኒሑ ተዛሪቡ። ንኣዋርሕ ዝኣክል ኣብቲ ረሳሕን ፀቢብን ትቦታት እናተሓንበቡ ካብ ሚስጥራዊ ኣንጫ መንገዲ ናጽነት ክኣቱ። ብድሕሪኦም ዝመፁ ሓለውቲ ንከይስተቅሎም ድማ ነቲ ዝቆረፁ ቦታታት ብፖስተራትን ብመፅሓፍን ይሽፍኖ ነበሩ። እታ ናይ መወዳእታ ለይቲ ሰነ 6 ከምዘይብፃሕ የለን ከምዘይወግሕ የለን እታ ለይቲ በፅሐት። ማትን ስዌትን ካብ ሳምናን ጨርቅን ዝተሰርሐ ምስሊ ርእሲ ኣብ ዓራቶም ኣቐመጡ። ሓለውቲ ክሳብ ቆፀራ ዝገብሩ ተፀቢዮም ድማ ወፁ። ሓለውቲ ብጥቕኦም ክሓልፉ ከለዉ ደቂሶም ኣሎ ኢሎም ሓለፉ። ክልቲኦም እሱራት በቲ ዝከኣትፎ ነኳል ሓሊፎም ናብቲ ዓብይ ናይ ስቲም ትቦ ኣተው። እቲ ትቦ ኣዝዩ ሓሩር ነበሮ። ስዌት ነቲ ትቦ ቆሪፁ ምስ ከፈቶ ብውሽጡ ሓሊፎም ካብቲ ዱልዱል መንደቕ ቤት መኣሰርቲ ወፁ። ኣብ መወዳእታ ካብ ሓደ ናይ ከተማ ፅርግያ ዘሎ ናይ መውፅኢ ትቦ ተቐልቀሉ። ካብቲ ቤት መኣሰርቲ ወፃኢ። እቲ ዘገርም ላግፂ ቀድሚ ምውፅኦም ኣብቲ ትቦ ሓንቲ ወረቐት ለጢፎም ሓለፉ። ኣብኣ ድማ ፅቡቕ መዓልቲ ይግበረልኩም ሃቭ ኤ ናይስ ዴይ ዝብል ፅሑፍን ምስሊ ቻይናዊ ሰብኣይ ነበሮም። እቲ ተስፋ ዘቁረፀ ሓደን እቲ ሰምዕ ጆይስ ሚሸል በመኪናኣ ክትፅበዮም ነበረ። ንብዓል ቤታ ቀቲላ ምስኦም ክትሓድም ነይሩዋ። እንተኾነ ግን
ኣብታ ሰዓት እቲኣ ጆስ ብፍርሒ ተዋሓጠት። ልባ ብርቱዕ ሕርመት ጀመረ። እንታይ ዝገብር ዘለኹ ኢላ ብምጭናቕ ናብ ሆስፒታል ኣምርሐት። ማትን ሰበይትን ኣብቲ ጸልማ ተጸበዩ። መኪና ግን ሽታ ማይ ኮይና ደኣ ተረፈት የላን። ዝወስዶም ሰብ የለን። ፖሊስ ክመፁ ከም ዝኽእሉ ስለ ዝፈለጡ ናብቲ ጽዑቕ ጫካ ገጾም ሓደሙ። ንሰለስተ ሰሙን ዝኣክል መላእ ኒውዮርክ ብፍርሒ ተዋሓጠ። ኣሽሓት ፖሊስ፣ ሄሊኮፕተራት፣ ኣክላባት ነቲ ጫካ ደለይዎም። እቶም ክልተ ሓደምቲ ብዝሑል ማይ እናተሓጸቡ ዝተረኽበ ገዛውቲ እናሰበሩ ክምገቡ ፈተኑ። እንተኾነ ግን እቲ ቁርን ድኻምን ሓይሊ ኣጽነቶም። እቲ ፍጻመ ድሕሪ 20 መዓልታት ሪቻርድ ማለት ብሰንኪ ሕማም ክጓዓዝ ኣይከኣለን። ሓደ ወተሓደር ኣብ ሓደ ገዛ ተሓቢኡ ከሎ ረኸቡ። ማት ኣይሕለልን ብምባል ብረት ከልዕል ምስ ፈተነ በጥኢት ተቃትለ። እቲ መምህር ጥንቃቐ ዝነበረ ማት ኣብቲ ጫካ ተረፈም። ዴቪድ ስዋት ግን ተስፋ ኣይቆረፀን። ንበይኑ ን3 መዓልታት ተጓዓዘም። ናብ ዶብ ካናዳ ክበጽሕ 3 ኪሎ ሜትር ጥራይ ተሪፎ ከሎ ሓደ ፖሊስ ሓንደበት ኣብ ጽርግያ ረኸቦም። ስዌት ክሓድም ፈተነ። እንተኾነ ግን እቲ ፖሊስ 2 ግዜ ተኩሱ ኣውደቆም። ስዌት ብህይወት ተተሓዘም። ናብቲ ጽኑዕ ቤት መዓስር ተመሊሱ ክእሰር ከሎ ጆይስ ሚሸል ድማ ብሰንኪ እቲ ዝገበረቶ ክድኣት ናብ ቤት መዓሰርቲ ተለኣኸት። እዚ ታሪክ እዚ ወትሩ ከም መጠንቀቕታ ይጥቀስ። ክሳብ ክንደይ ብልሓት እንተሓለወካ፣ ክሳብ ክንደይ ጽኑዕ መንደቕ እንተሓለወ ኣብ መንጎ ወዲ ሰብና ጽነትን ዘሎ ቃልሲ መወዳእታ ከም ዘይብሉ ዘርኢ ህያው ምስክር ክበሃል እውን ተገልጸም። ሕጂ እቲ ጸጥታ ተመሊሱሉም፣ ግን እታ ሃቭ ኤ ናይስ ዴይ እትብል ወረቐት ኣብ ታሪክ እቲ ቤት መዓሰርቲ ንዘለዓለም ተቐሪጻ ክትነብር እያ።